ኣብርሽ ሓወይ። ከመይ ሰላም ዶ? ሰናይ ድዩ? ሰላም። ሰናይ፣ እግዚኣብሔር ይመስገን። ፅርይቲ ትግራወይቲ። ሓርነት ሓፍቲ፣ መጀመርታ ነዛ መፅኣ ዘላ ሓፍትና ዕድል እሳ ብቅድሚ ኣትያ፣ ኣነ ግእዝ የንብብን እየ፣ ይቅሬታ። ተፈደሊ በላ። ሰላም ንዓኺ ሓፍቴና እቲ ኣብሽርኪ። እወ፣ እሳ ነይራ ምሳና ነዊሕ ተፀቢያ ወፂኣ። ኣብርሃም፣ ከም ዝበልካ ሽማ ፅሪቲ ትግራወይቲ እዩ ዝብል። ኦኬ፣ ግን ኣንተ ሓትት ነይሩ ሓደ ፅሪቲ ትግራወይቲ ወይ ፅሩይ ትግራዋይ ደልየ ነይረ፣ ምናልባት ሽሙ መፅኣ ኣይፈልጥን እየ። ግን ንስማዓያ ማለት እንታይ ኣለዋ ሓሳብ? ኦኬ፣ ሓወይ፣ ሚት ገብረ ኣነ። ኦኬ፣ ሓድነት ሓፍቲ። ተዛረቢ። መጀመርያ ከመይ እኒኹም? ደሕና ዲኹም? ደሓና፣ እግዚኣብሔር ይመስገን። ከመይ ኣለኺ ወገንኪ? ያው ትግራወይቲ እየ፣ ኣይድብረኩም እዩ ዶ? ናብ ገዛኹም ስለ ዝኣተኹ። እንታይ ጌርክና? ተዛረቢ፣ ተዛረቢ ክብርቲ ሓፍትና፣ ተዛረቢ። ሰብ ንፈቱ ኢና፣ ንተጋሩ ንፈትዎም ኢና፣ ንኩሉ ሰብ ኢና ንፈቱ ንሕና። ኣጆኺ ተዛረቢ። እወ፣ ከምዞም ካልኦት ልፈላልዩናስ የኾንናይ። ሓድነትናስ ባዕልና ነጠናኽሮ እንዲያም ንሕና ካብ ውብል ዘለለስ ሓደ ዓይነት ቋንቋ ተናገርቲ ኢና እና ተናሓብር እየ ልብል። እዚ ኣፈላላይና ገለ ኣነ ኣይድግፎ እዩ። ኤርትራን ትግራይን ማለትኪ ሓደ ህዝቢ ኢና፣ ሓደ ቋንቋ፣ ሓደ ሃገር ክንኸውን ኣለና። ዓባይ ትግራይ። ከመይ ኣይተረዳእትንን። ኖ፣ ኖ፣ ደሓን ኢና። ሓንቲ ሃገር ክንከውን ማለትኪ ድዩ? ዓባይ ትግራይ ይኾነ ኢላ። ኦኬ፣ ተዛረቢ፣ ባዕልኺ ተዛረቢ። ተረዲእካ? ህዝቢ ከም ህዝቢ መጠንስ ምንም ኣፈላላይ ክንፈጥርስ የብልናይ። ኦልሬዲ ናካልኦት ፅልኢትስ ኣባና ክሓድር የብሉን። ስርዓት ከም ስርዓቱ ፅልኢት ክህሉ ይኽእል እንድዩ። ህዝቢ ከም ህዝቢ ግን ምንም እንትን የብሉን። ክልቲኡ ሓደ እዩ። እንዲያም ካብ ኩሉ ብዝለለስ ሓደ ዓይነት ቋንቋ እኳስ እኒአዎ። ኩላትናስ ትግርኛ ተዛረብቲ ኢና። እሱ እየ ኢለ። ሶሪ፣ ካሊእ ከይትርድዎ። ኖ፣ ኖ፣ ፀገም የለን። ቀፅሊ። That's enough በቃ። ሶሪ፣ ብዙሕ ምንጋር ኣይክእል ግን ስለ ደስ ዝበልኩምኒ እየ ኣትየ። ኣብዛ ክሓተኪ ክብርቲ ሓፍቲ፣ ኣነ ኣብ ስደት ተወሊደ ዓብየ ኣብ ጀርመን። ሕጂ ኣለዉ ኣብዚ ናትና ናይ ኤርትራውያን ኮሚኒቲ ኣብዚ ስደት ብሪጌድ ንሓመዱ ገለ እዩ ዝበሃሉ፣ ምናልባሽ ሰሚዕዮም ትፈልጢ። እወ፣ ብሽም። እወ፣ ሕጂ እዚኦም ሰባት እቶም ናቶም ሓለፍቲ ኣብዚ ወፂኦም ድምፂ ናቶም ኮይኖም ሓላፊ ይብልናን ገለ ይብሉ እሶም፣ ግን እቶም ናቶም ሓለፍቲ ኢና ንፈልጦም ከም በዓል ውፉይ፣ ጆን ብላሽ፣ ኣለዉ ዝተፈላለየ ጀይ ስቱዲዮ ገለ እሶም ይብሉ ንሕና ኩላትና ተጋሩ ኢና፣ ካብ ትግራይ ኢና መፂና መበቆልና ገለ ኢሎም እዮም ጉስጉሱ። ንሶም ንዓባይ ትግራይ እዮም ዝሰርሑ ከም ኤርትራውያን መጠን። ግን እንታይ ትብልዮ ሲ ነዚ? ኣነ ንኣብነት እንድሕር ኤርትራዊት ተልኾን ነይረ መበቆለይ ኤርትራዊት እየ። እሱ ኣይክሕድዮ ዶ? በቃ ዋላ ዝተፈጠረ ይፈጠር፣ ዋላ ኣብ ደገ ይሃሉ ግዴታ ክዋጋእ ለለኒ፣ ክቃለስ ለለኒ ንዓደይ እየ፣ ንኤርትራ እየ ዶ? እምበይ ኤርትራውያን ተጋሩ ኢና ኢሎም እዚ ኣነ ምሽቁላጥ ድዩ ዝበሃል እሱ እየ ይብሎ። እንታይ ኮይኖም? ንምንታይ እቲ ስርዓት ተፀሊኦሞ እቲ ስርዓት ኣውዲቖም ምስ ህዝቦም ኤርትራውያን ለይኾኑሉ ምኽንያት እንታይ እዩ? እምበር ምስ ተጋሩ ምሕዋሶም ኣነ ኣይድግፎን። እሞ እስኹም ሕጂ እስኹም ልክዕ ተጋሩ ብኣቦኹም ኣዴኹምን ተጋሩ ከምዚኹም ትብሉ፣ ንሶም ግን ምሳና ኣለዉ። ሕጂ ኣነ ወዲ ኣከለጉዛይ ወዲ ደቡብ እየ፣ ምሳይ ምጣይ እዮም ዝነብሩ። ምሳይ እናሃለዉ እሶም እንታይ ይብሉኒ? ንዓይ ንስኻ ትግራዋይ ኢኻ፣ ንሕና ኩላትና ተጋሩ ኢና፣ ሕጂ ነዞም ህግደፍ ክትቀትሎም ኣለካ፣ እሶም ናትካ ፀላእቲ ንሶም እዮም፣ ምስ ተጋሩ ኮይንካ ንዖም ቅተሎም፣ ሽዑ በቃ እሱ እዩ መገዲ ሃገር ይብሉኒ። ኣነ ከዓ ግረም፣ ኣነ እንጂ ኣብ ስደት ተወሊደ ኤርትራውያን እዮም ኣሕዋተይ ኣነ እብል። ኣነ ምስ ኤርትራውያን ኣሕዋተይ ይቃለስ፣ ነቲ ስርዓት ኣማን ከውድቖ ተደልየ ምስ ኤርትራውያን ኮይነ ይገብሮ ይብሎም። ሕጂ ብኡ ንስሓብ፣ ሕጂ ንዓይ ፀሊኦምኒ፣ እዛ ባንዴራ ገብራ ኣነ ናይ ኤርትራ ንዓይ ጉሓፍ ብሉኒ፣ በቃ ቅተል ኣለካ፣ ክሕረድ ኣለካ ብሉኒ እዚኦም። እሶም ግን ተጋሩ እንዲ ተጋሩ ድዮም እንዲ ኣነ ፈልጥኒ፣ ግን ኣብቲ ምሳና እዮም ነብሩ ኣብቲ ኤርትራ። ተረዲኪ? ብኣፎም እዮም ተጋሩ ኢና ይብሉ፣ ግን ኣብዚኣ እዮም ኮፍ ኢሎም 30 ዓመት፣ 20 ዓመት ኣብዚ ይነብሩ። ውግእ ናይ ትግራይ ከማን የወረዱን፣ ኣብዚኣ እዮም ኮፍ ኢሎም ነይሮም ምሳና። ሕጂ እንታይ እዮም እዞም ሰባት ኣይፈልጥን እየ። እንታይ ትብልዮም ሲ መልኣኽቲ? ሓደ ትግራዋይ ማለት ኣብ ትግራይ ዝነብር ሰብ ከምኡ ክብል ኣይኽእልን። ኦልሬዲ እንድሕር ኤርትራዊ ኮይኖም እዞም ብርጌድ ንሓመዱ ዝበሃሉ ሓቀይ? እወ፣ ብራቮ። እሶም እዮም፣ እሶም እዮም እምበይሲ ንምንታይ እሶም ኤርትራውያን እንዲዮም መበቀሎም ዶ? ንምንታይ ኣብ ኤርትራ ንምንታይ ንዓዶም ዘይቆሙ? ዝተፈጠረ ነገር ይፈጠር እኮ ህዝቢ ከም ህዝቢ መጠን ኣብ ዓዱ ክስለፍ እኒአዎ ብስሩ። Thank you. መሊሰልካ ዶ ይምለስልካ? ኦኬ፣ ሓድነት ሓፍተይ ኣብኡ ደውልና። ኣነ ቁሩብ ትማሊ በርሰይ ስለዝነበረኒ። ብሓፂሩ እንታይ ትብለካ ኣላ? ብርጌድ ንሓመዱ ናይ ሽፍትነት እዩ። ዝኾነ ትግራዋይ ከም ኤርትራዊ ኮይኑ ይሽፍት ኣብ ብርጌድ ንሓመዱ። ኤርትራዊ ከዓ ከም ትግራዋይ ተመሲሉ ከዓ እወ፣ ኣምፅኣቶ። ዝኾነ ልክዕ ትግራዋይ ከምኡ ይብልኒ ትብል ኣላ። ኣብርሽ ሓወይ፣ ኣነ እኮ የፅናሕኹን እንዴ፣ ግን ሎመዓልቲ ሓደ ትግራዋይ ከምኡ እዩ። ክትሓልፈኒ ኣይደለኹኻን። መጀመርያ I'm proud of you። ዝክረ ቅድሚ ሕጂ ተመላሊስና ነርና ኢና። በቲ ቀንዲ ኣርእስቲ ክጅምር ኣብርሽ ሓወይ። ሽግር ኣባና ኣብ ኤርትራውያን ጥራይ ኣይኮነን ዘሎ። ይትረፍ ንሕና ሕጂ 30 ዓመት ናፅነት ብድሕሪኡ ኪናት ብድሕሪኡ ክንደይ ኪናትን ወረ ኪናትን ክንደይ እገዳን ፀቕጥንሲ ዋላተን 300 400 ዓመት ገይረን ዝበሃላ ሃገራት ከማን ኢኮኖሚካል ክራይሲስ ኣለወን፣ ፖለቲካል ክራይሲስ ኣለወን፣ ዋላ እዚ ሶሻል ክራይሲስ ከማን ኣለወን። ብኣና ዝተጀመረ ኣይኮነን። ሕጂ ነቲ ኣብ ዓዲ ዘሎ ፀገም ሽግር ኣሎ ወይ ጎደሎ ኣሎ እሞ ነዚ ጎደሎ እዚ ክምልኦ እየ ኢልካ እንድሕር ትቃለስ ኮንካ መላእ ኢኻ ትኸውን እምበር ነቲ ዘሎ ከተጥፍእ ኣይኮንካን ትቃለስ። ሕጂ እቲ ብሓፈሽኡ እቲ ደንበ ተቃውሞ ዘሎ ሓድሽ መንነት፣ ሓድሽ ባንዴራ ኩሉ ትፈልጦ ኢኻ፣ ምድጋም ዘድልዮ ኣይኮነን ማለት እዩ። ሕጂ እሱ ኢና ንፀልእ ዘለና ንሕና እምበር ልክዕ ጉድለታት ኣሎ። ይትረፍ ሓደ ብብዙሕ ነገራት ዝሓልፍ መንግስቲ፣ ብቃልሲ ዝመፀ መንግስቲ ከዓ ዋላ እውን መላእኽቲ ከማን እኮ የጉድሉ እዮም። They are not perfect። ዋላ መላእኽቲ ከማን ማለት እዩ። ሕጂ ግን ከምዚ ትሪኦ ኮይኑ እቲ ዋላ ሓንቲ ተስፋ ዘይብሉ ኮይኑ ማለት እዩ። ካብኡ ሓሊፉ ከዓ ብዓሌት ብሃይማኖት ክሳብ ኣብ ውልቀ ሰባት ፀርፊ፣ ገደብ ዘይብሉ ብዕልግና ኩሉ ሲ ትሪኦ ኢኻ ትፈልጦ ኢኻ። ስለዚ ካብዚ ከምዚ ዓይነት መገዲ ሓራ ኮይንካ ኣብ ከምዚ ዓይነት ነገር ምርኣይ ኣነ ብጣዕሚ ደስ ዝብለኒ ብርሽ ሓወይ። ካብ ቀደም ከዓ ይብል ነይረ ለዋህ ኢኻ። ኩሉ ግዜ ከዓ ርድኢት ብሓንቲ ግዜ ትመፅን እያ። ኩላትና ከምኡ ኢና ነርና። ምስ ግዜ እዩ ነገራት እንዳተረዳእካ ሞር እንዳበርሃልካ ዝመፅእ ማለት እዩ። ሕጂ ዋላ እዛ ሓፍትና ኣብዚ ክትዛረብ ፀንሐትሲ ይትንክፈካ እዩ ማለተይሲ ኩሉ ሰብሲ ሓደ ኣይኮነን ወይ ሓደ ኣይኮነን ትሚቱ። ዋላ ንሕና ከም ንሕና ሲ ይትረፍ ምስ ተጋሩ ሲ ዋላ ምስቶም ካልኦት ጎረባብትና እውን ብሰላም ብፍቅሪ ክንነብር ኢና ንደሊ። ግን ኣይከኣልናን። እቲ ዘየኽኣለና ከ እንታይ እዩ? ንፈልጦ ኢና፣ ንሪኦ ኢና ማለት እዩ። ንክንደይ ዓመት ዕፅዋን ክባንሲ ንክንደይ ዓመት ኢና ንሕና ብከምኡ ፀኒሕና? ንክንደይ ዓመት እዮም ብምዕራባውያን ወያነ ብምዕራባውያን እንዳተመወሉ እንዳተሓገዙ ንክንደይ ዓመት እዮም ኣሳቂዮምና? ክሳብ ትማሊ ማለት እዩ። ገና እውን ሕጂ በቲ ዝከኣሎም ዓቕሚ ናይ ፖለቲካዊ ሰልፊ ቀይሮም ከምኡ እቲ ስራሓት ይቕፅልዎ ኣለዎ ማለት እዩ። ካባይ ካብ ኣፈይ ካብ ኣፍ ኤርትራውያን ዘይኮነ ካብ ዓለም ዓው ኢሎም ዝብልዎ እዩ። ስቲል ናው ኣብ ትግራይ ኤርትራውያን ብ10,000 ብ50,000 ይሽየጡ ኣለዉ። ሕጂ የጉሄካ እዩ። ንሕና ከም ጎረባብቲ መጠን መኽማን ከም ኣፍሪቃውያን መጠን ክንዲ ዝያዳ እንዳነቃሕና ብሓባር እንዳሰራሕና እንዳዓበና ንኸይድሲ መዋእል ኣብ ኲናትን ወረ ኲናትን ማለት እዩ። ትግራዋይ ወይ ኢትዮጵያዊ ጥራይ ኣይኮነን ዝመውት፣ ኤርትራዊ እውን ይመውት እዩ። ሓፂን ዝለበሰ ኣይኮነን። ግን ንሕና ኣማራፂ ስለ ዝሰኣና ተገዲድና ኢና ንኣትዎ ነቲ ነገራት ማለት እዩ። ሕጂ ሲ ከምዚ ዓይነት ቁሩብ ልብም ዝበሉ ሰባት ተዝርከቡ ነይሮም which is good ማለት እዩ። ካብ መዓስ ኢሉ ሓሲቡ ሲ ናብቲ ሰላማዊ መገዲ ዝመርሕ ሰላም ዝምነ ሰላም ዝደሊ ማለት እዩ። ናብዚ ናይ ካልእ ናይዞም ብርጌድ ንሓመዱ ገለገለ እንድሕር መፂኻ ግን ኣብርሽ ሓወይ ዋላ ሓንቲ እዚ ክንብሎ ዝፀናሕና እኮ። ኣነ ትግራዋይ እንድሕር ብላ ኣሎ ነየነይቲ ኤርትራ ክቃለሰላ? ንህዝቢ ኤርትራ እንድሕር ዘይሓልየሉን ዘይሓስበሉን ኮይኑ ነየናይ ህዝቢ እስከ ፅባሕ ንግሆ ዋላ ዓዲ ረኺቡ ከመሓድሮ? ዲሞክራሲ እንዳበለ ልዕሊኡ ፀረ ዲሞክራሲ የለን። ሓደ ሰብ ኣብ ዲሞክራስን ኣብ ፍትሕን ዝኣምን እንተኮይኑ ብርሽ ሓወይ ሰብ ኣብ ሸይጣን ከምልኽ ከማን መሰሉ እኮ እዩ። ንሸይጣን ክኣምን እኮ መሰሉ እዩ እኮ። እሱ ክቃወም መሰል እዩ፣ ኣነ ክድግፍ መሰለ እዩ። ኣብቲ ናተይ ምርጫን ሕርያን ክኣቱ የብሉን። ሕጂ በቲ ሓደ ዲሞክራሲ ይብሉኻ፣ ደንጉላ ገይሮም ከዓ ሽዑ መፂኦም ነቲ ህዝቢ ይፈግዎ ወይ ነቲ ብሓሳብ ካብኦም ዝፍለ የሳድድዎ፣ ይፀርፍዎ። ብራቮ። ክሳብ ደም ምፍሳስ ማለት። ስለዚ ብኸመይ እዮም ነቲ ፍትሕን ዲሞክራሲን ክደልይዎ? ብኸመይ እዮም ክላበስዎ? እንድሕር ንዓይ መሰለይ ዘየኽብሩለይን ዘይሕልውለይን ኮይኖም ሲ ኣነስ ኣካል ናይቲ ማሕበረሰብ እንዴ፣ ኣካል ናይቲ ህዝቢ እንዴ። ንሕና ኩላትና ከምኡ እንዲና፣ ኣካል ህዝቢ ኤርትራ እንዲና። ሕጂ ሲ እሳቶም እቶም ቀንዲ ምንጭታት ውሑዳት እዮም። እቶም ብሬንዎሽ ኮይኖም ዝስዕብዎ ዘለዉ ነዚ ነገር ግን ብዙሓት እዮም። ርግፀኛ ኢኻ ጽባሕ ንግሆ ከም ዝጠዓሱ ማለት እዩ። ግዜኻ ትኸስር፣ ገንዘብካ ትኸስር፣ ስራሕኻ ትኸስር፣ ህይወትካ ተበላሹ እምበር ኣብ ኤርትራ ከተምፅኦ ትኽእል ለውጢ የለን። ኣርባዕተ ነጥቢ። ይትረፍ እዚ ባንክን ታንክን ሒዙ ዘሎ ሸዓብያ ብክልተ እግሩ ደልዲሉ ቀርኒ ኣፍሪቃ ዘገላብጥ ዘሎ ሸዓብያ ሲ እቲ ኣብ ዘሎ ናይ ህይወት ቃልሲ ከማን ክትስዕሮ ከቢድ እዩ። ሕጅስ የጉህየካ እዩ ከም መንእሰያት ክትርእዮም ከለኻ ሓደ ምስ ደቂ ዓድኻ ክትበኣስ it's shameful። ዋላ ንሕና ሕጉሳት ኣይኮናን፣ ይኸብደካ እዩ። ውዒልና ሓዲርና ኣሕዋት ኢና። ናብ ነብሎ የብልናን። ኣፍንጫ ተተሃርመት ዓይኒ ትነብዕ። ግን ኣማራፂ ከሊኦምና ኣብርሽ ሓወይ። እሞ እንታይ እዩ ሓድነት ሓፍተይ ግሬታ ኮሊፈካ ኣብዚ እንታይ ዝሓሸ መገዲ? ሕጂ ኣነ ኣብዚ ከንቅሖም ይፍትን ዘለኹ ዝሓለፈ ወርሕታት፣ ግን እቶም ሃገራውያን ንዓይ ይብሉኒ ኣለዉ፣ በቃ ቀቢፀሞም እዮም ጓሓፎም፣ በቃ ኣብቲ ጉዳይ ንሃገርካ ጥራሕ ንጠፍ፣ ብጀርመን ጎስጋስ ግበር፣ ኣብቲ ናይ ሃገራዊ ዘሎ መደባት፣ በዓላት፣ ፌስቲቫላት ኣብኡ ከይድካ በቃ ከምኡ ስራሕ። ግን እዚኦም ኣነ ብጣዕሚ እየ ድንግፀሎም፣ ኣሕዋተይ እዮም፣ ከም ትብልዮ ዘለኺ መንእሰያት እዮም። ሰኣን ትምህርቲ ክኸውን ክእል እዩ፣ ስድራ ቤት የለውን፣ ኣቦ ኣደ ብዓብዩ የለውን፣ ኣሕዋት የለውን። ሕጂ እዚኦም በዓል ጆን ብላሽ፣ በዓል ሰልጠነ፣ በዓል ውፉይ፣ እሶም ፅቡቅ መብልዒ እንጀራ እዮም ረሂቦም ዘለዉ። ጉልበት ስራሕ የድልዮምን እዩ። ከምዚ ነዚ መንእሰይ በቃ ናብዚ ሓንሳብ ትሰዶ፣ ሓንሳብ ትሰዶ፣ ጎፉንሚ፣ ኣደ ትግራይ፣ ስንኩላት ትግራይ፣ ንሕና ተጋሩ ኢና እናበሉ እሶም ብኡ ይነብሩ ኣለዉ። ገዛ ክራይ ይኸፍሉ፣ ደቆም ፅቡቅ ትምህርቲ የብፅሕዎም። ንዓና ርዳእና ኣብዚ ተወሊደ ዓብየ። ኩሉ ሽጥራ ርዳእኒ። ሕጂ እዞም መንእሰያት ክጉሕፎም ዶ ወይ ክሕግዞም ዶ? እንታይ ትብሊ ሓድነት ሓፍተይ? እንታይ ዝሓሸ መገዲ? ኣነ ኣብ ሓደ ጣውላ ኣብዚ ኣቅሪበዮም ኢሂን ምሂን ክንበሃል ይፍትን ዘለኹ፣ ኤርትራውያን ስለ ዝኾንና ኩላትና። ኣሕዋተይ እዮም። ኣነ ኸዓ ኣጋጣሚ ካብቲ ከባቢ እየ። እቶም ብዙሓት ጠፊኦም ዘለውሉ ከባቢ ካብኡ እየ ኣነ መፅእ ንባዕለይ፣ ብኣቦይን ኣደይን። ሕጂ እንታይ ትብሊ? እንታይ ዝሓሸ መገዲ ንዓይ ከም ኣብርሃም ከሰተ መሓሪ እንታይ ትላበወኒ ሲ ንዓይ ሓድነት ሓፍተይ? ኣነ ኣብርሽ ሓወይ ከም ዘለኻዮ ክትቅፅል እየ ዝላበወካ ማለት እዩ። ኩሉ ግዜ ፍረ ዘይብሉ ፃዕሪ የለን፣ ዋላ ንእሽተይ ትኹን ማለት እዩ። ኣነ ተፍሪ ከም ዘለኻ እየ ዝኣምን። ኩሉ ይኮነን ብርዲት ኣብኡ ዘለኩም። እወ። ሓደ ትምህርቲ ኣሎ፣ ደረጃ ንቕሓት ኣሎ። ኣበይ ነርካ ካበይ፣ ብፍላይ ብመዓስከራት ዝመፀ ሰብ ከምዚ ኦርጋናይዝድ ዝኾነ ፕሮፓጋንዳ ስለ ዝነበረ ወይ ድማ ሕፅቦ ስለ ዝነበረ ቀሊል ኣይኮነን። እቲ ዲጂታል ወያኔ ዝበሃል ክምስረት ከሎ ዕላምኡ ኣብ ልዕሊ ኤርትራውያን ስነ ኣእምራዊ ኲናት ንምፍጣር እዩ ነይሩ፣ ክሳብ ኣብ በዓል መቐለ ዩኒቨርሲቲ መፅናዕቲ ተገይሩሉ ማለት እዩ። ሕጂ ብቐሊሉ እንተኣሽሙ ክትገብሮ ስለ ዘይትኽእል ፃዕርታት የድልየካ እዩ። ፃዕርታት የድልየካ ክብለካ ከለኹ ንመን እዩ ፃዕሪ ዘድልየካ መስለካ? ነቶም ተገሪዞም ዝኸዱ ዘለዉ። እቲ ፈረስ ካልእ እዩ፣ ነቲ ፈረስ ዝጋልቦ ዘሎ ከዓ ካልእ እዩ። ሕጂ ጋለብቶም ስለ ዘይፈልጡ እዮም እሳቶም ስቕ ኢሎም ተመሪሖም ናብ ህጉም ዝኸዱ ዘለዉ ማለት እዩ፣ ናብ ፀድፊ ዝኸዱ ዘለዉ ማለት እዩ። እምበር እቶም ቀንዲ ቀንዲ መሓውራት እኮ ሰብ ረብሓ እኮ እዮም፣ ሰብ ጁባ እኮ እዮም፣ ሰብ ዕላማ እኮ እዮም። ኣሕዋትና ኣብዚ ይርእየን እየ ሓደ ሓደ ኣብዚ ላይቭ መፅአን ማለት እዩ። ሰኺረን ብህይወት ክበሳጨዋ ከለዋ ንሳቶም ደቆምን ሰበይቶምን ኣኽቢሮም ሓቂፎም ኣብ ገዝኦም ኮፍ ኣቢሎም ድላዮም እንዳብልዑ እንዳስተዩ እዩ። ፔይንፉል እኮ ክትርኢ ከለኻ ማለት እዩ። ብጣዕሚ። ካብዚ ስራሕ ኣብኪርካ ሰለስተ መዓልቲ ክልተ መዓልቲ ናብ ፈቐዶ ኤሮጳ እሞ ከዓ እምኒ ክትድርቢ ክትከይድ ከለኻ ክንዲ ምንታይ ዳሜጅ ኣለዎ ኣብ ህይወትካ፣ ኣብ ስራሕኻ፣ ክንዲ ስድራኻ ትሕግዝ፣ ክንዲ ህይወትካ ተመሓይሽ። ሎሚ ሳይክል ነይራትካ ፅባሕ ክንዲ መኪና ትቕይራስ ነታ ሳይክል እውን ፅባሕ ንጎ ስኢንካ ክሸጣ ማለት ድዩ? ንፈልጦ ኢና እኳ እቲ ናብራ ስደት። ዋይ እዞም መንእሰያት እዚኦም ዕንክሊል ይብሉ ፈቐዱ። እንታይ ከ ለውጢ ከምፅኡ ይኽእሉ? ሓደ ኣብነት ክንወስድ ሲ፣ ኣነ ህዝቢ ትግራይ ባይዘወይ ከም ህዝቢ ብጣዕሚ እየ ዘኽብሮ ዝፈትዎ። ንሳቶም ድላዮም ይበሉ ማለት እዩ። ምስቲ ህዝቢ ሽግር የብለይን። ፐርሰናል ዋላ ክብለካ፣ ኩላትና ኤርትራውያን ከዓ ከምኡ ኢና። ኩሉ እቲ ጠንቂ ወያነ እዩ። ናይ ህዝቢ ትግራይ ጥራይ ጠንቂ ዘይኮነስ ናይዚ ቀርኒ ኣፍሪቃ ጠንቂ ማለት እዩ። ሕጂ እንታይ ገይርዎ ግን ንህዝቢ ትግራይ ናይ ግዳይነት ስምዒት ከም ዝሓድሮ ገይሩ፣ ብዘይካ ወያነ ካልእ ከድሕኖ ዝኽእል ኣካል ከም ዘየለ ገይሩ ስለ ዘእመኖ ብዝተኻእሎ መጠን ወያነ ይድግፎ ነይሩ። እንታይ ገይሩ? ኣብታ ምድሪ ቤቱ ኣብኣ ሓዊ ወሊዑ ኣለብሊብዎ ማለት እዩ። ሽዑ እንታይ ኢልዎ? ናይ መንነት ቃልሲ ኢልዎ። ግን ተጋሩ ተጋሩ ኣለዉ ክሳብ ሕጂ ብርሃም ሓወይ። ተቐይሮም? ኣይተቐየሩን። ትግራይ ሃገር ክትከውን እያ ኢልዎም። ትግራይ ሃገር ኮይና? ኣይኮነትን። እዚ ኩሉ መንእሰይ ጠፊኡ፣ ኣዴታት ተጋሩ ረኣየን። እንታይ ኣርያ ኣለዋ ረኣየን። ንክትሪኦሲ ይሕዝነካ እዩ፣ ሰባት ስለ ዝኾንና ማለት እዩ። The same thing እዚኣቶም ከ ናይ ወያኔ ካድራት ስለ ዝኾኑ ልክዕ ከምቲ ናቶም ሜላ እዮም ዝጥቀሙ። ናይ መንነት ይብሉ። ናይ መንነት ቃልሲ ዝበሃል የለን። ወዲ ሰብ ብፍላይ ንሕና ከም ኤርትራውያን ሲ ካብ ኣሽሓት ዓመታት ዝፀንሐ መንነታዊ መሰረት ኣለና፣ ታሪክ ኣለና። እሱ ጥራይ ዘይኮነ ከዓ ትማል ብደም ዘረጋገፅናዮ ሃገራዊ መንነት ከ ኣለና። ናይ ሓባር ሰማይን ባሕርን ምድርን ንውንን ህዝቢ ኢና። መንነትና ክቕየር ኣይክእልን እዩ። ሕጂ ነቲ መንእሰይ ግን ብብዙሕ ነገራት እንታይ ገይሮሞ? ብሬንዎሽ ገይሮሞ። ሓንሳብ መንነትና ከምዚ ይብልዎ፣ ሓንሳብ ገለ ብልዎ፣ ሓንሳብ ገለ ብልዎ፣ ዜግነት መንነት እንዳበሉ ዕንክሊል የብልዎ፣ ይበልዕዎ። ሉክ፣ ትማሊ ይርኢ ነይረ፣ ሶሪ ኣርእስቲ ከይነጥረካ እምበር፣ ንኪሮስ ከምዚ ኢልናስ ነዋፀሉ። እንታይ ስለ ዝኾነ የዋፅሉ ንኪሮስ? ኪሮስ ኣስፋሃ ደራፋይ። እወ፣ ኢድን እግርን ስኢኑ። ሱዳ ኢሉ ክርሸን ኣለዎም፣ ክሞቱ ኣለዎም እዚኦም በዓል ኣድያም። ኢድን እግርን ስኢኑ። ሰንቢዳ ኣነ ንባዕለይ። ኣደይ ተፀጊማ እንድሕር ብሎ ዋይ ነዲኦም ዘይሰዱላ ነዚኦም ሰሪሖም ክነብሩ ዝኽእሉ ኣዋፂኦም ገንዘቦም ዝህቡ። ስለምንታይ ኣብ ዓዲ ዓዲ እንዳኸድካ ገንዘብካ ትዘሩ? ግን ከምኡ ክትብል ከለኻ የእምሮም ስለተደፍነ ይፀርፉኻ እምበር ኣይሰምዑኻን እዮም። ፈልጠኒ መንደላይ ሓወይ፣ ዋላ ሓንቲ መዓልቲ ኣነ ኣብ ኤርትራ ዘሎ ፀገም ሓቢአ ኣይፈልጥን እየ። ክሕባእ ስለ ዘይክእል። በቃ። ኣብ ኤርትራ እውን ፀገም ኣሎ ኢለ ኣይፈልጥን እየ። ተረዲኻኒ? ግን ትግራይ ትዕወት ስለ ዘይበልኩ ጥራይ 24 ሰዓት ተከታቲለኪ ርእየ ርእየ። ንምንታይ ኣብ ትግራይ በዓል ሸውዓተ ደርቢ ፐላሶ ተዝህቡኒ ከማን ኣነ ትግራይ ትዕወት ክብል ኣይብልን እየ። ክሳደይ ነኻራ ዓደይ እንድያ። ዓደይ ገዲፈ ከመይ ኢለ ብል ክብል ኣይክእልን እየ። ካልእ ዘባእሶም የለን ምሳና ክገርመካ። ግን መሸቀጢ እዚ ኩሉ ሕጂ ኣነ ትግራዋይ እየ፣ ትግራይ ትዕወት ገለ ብሉ። መን መይቱ? መንእሰይ ናይ ትግራይ መይቱ፣ ንሳቶም ኣይኮኑን መይቶም። ብራቮ። ተረዲኻኒ? መን ጠምዩ? ህዝቢ ትግራይ ጠምዩ፣ ንሳቶም ኣይኮኑን ጠምዮም። ግን ኣብ ዝባን ወያነ ተሓዚሎም ኣብ ኤርትራ ከይዶም ስልጣን ክሕዙ ሓሳብ ሓንሳብ ኣብ ርእሶም ስለ ዝሰፈረ ተሓንጊሮም ክኸዱ ስለ ዝኾነ እቲ መደቦም ብኸምኡ እዮም እዚ ኩሉ ዝገብርዎ ነይሮም ማለት እዩ። እምበር ናይ ብሓቂ እንድሕር ሓልዮት ህዝቢ ትግራይ ሃልይዎም ሲ 2 ዓመት ኲናት እኮ ነይሩ እዩ። ወሪዶም ክሕግዙ ይኽእሉ ነይሮም እዮም። ወሪዶም ዘይቃለሱ። ግን በቃ ናይ ከምዚ ናይ ከምዚ ናይ ከምዚ ገንዘብ ይምልጥጥዎ እቲ መንእሰይ፣ ህይወቱ ፋሕፋሕ ኣብሉሉ ኣብ ጭንቀትን ገለን ይኸይድ ማለት እዩ። ደሓር ብዕልግና ኣብ ሳልሳይ ዓለም እንዳነበርካ ብዕልግና ንሰብ ክንዲ ብሓሳብ ቻለንጅ ምግባር ትርእዮም ኢኻ። ሙሉ መዓልቲ ክፃረፉ ኣርባዕተ ሓሙሽተ ጠላዓ ሰብኡት ኮይኖም ሓሚም ይብሉ ብዛዕባኻ፣ ብዛዕባ ስድራኻ፣ ብዛዕባ ገለ ማለት እዩ። ኣነ ስብለካ ኣለኹ ካብ በዚኣቶም ክምራሕ ስብለካ ኣለኹ። ሶሪ ብርሽ ሓወይ፣ እውነት እየ ዝብለካ ዘለኹ። ናይ ድራር ኮመንት እኮ ስሓቕኒ ካልእ ኣይኮነን። ኣነ እቲ ንሪኦ ዘለና እዞም ውልቂ ሰባት ቁሩባት ውሑዳት እዮም ኣብቲ ምርሕነት ዘለዉ ወይ ኣብቲ ጎስጋስ ናይ ሚድያ ከመይ ገይሮም 3 4 ዓመት ነዚ ህዝቢ ከምዚ ኢሎም ኣታሊሎሞ ብጣዕሚ ኢና ይገርመኒ። ሰኣን ትምህርቲ ድዩ? ኩሎም እዞም ጓሳ እዮም ነይሮም፣ ምስ በጊዖም ድቁሱ ነይሮም። እንታይ እቲ ሽግር? ስለምንታይ እዮም ዘይሓስቡ? 1 ዓመት፣ 2 ዓመት፣ 3 ዓመት ንሓደ ሰብ ክታሎ ክእልሃ ፀገም የለን። ግን 4 5 ዓመት በቃ እሱ ሰሪሑ፣ ጉልበት ስራሕ ሰሪሑ፣ ገንዘቡ በቃ ርሂፁ ዘምፆ ረእዩ። በዓል ሰልጠነ ትማሊ ወፂኡ እንታይ ኢሉ? ኣነ ባዕለይ ሰንቢደ። ናብ ስድራኹም ገንዘብ ምስታጥ ኣቋርፅዎ። በቃ ናብ መን ሽዑ ክሰድዎ? ናብኡ? ናብ ውፉይ? ንዓይ ገርመኒ። እሶም ምናልባሽ ስድራ ይብሎምን ኣብ ኤርትራ፣ ምናልባሽ ስድራ ቤቶም ኣብ ትግራይ ይነብሩ ወይ ኣውፂኦሞም እዮም ካብቲ ዓዲ። ግን ንሕና ዘለና ስድራ ሰምታይ ገንዘብና ደው ነብሎ? እንታይ ገርመኒ ትዛርቦም። ፖለቲካ ኣይኮነን እዚ፣ ፖለቲካዊ ውድቀት እዩ። ፅልኢ ኣነ I don't know ከይተረድኦም ዘጥረይዎ ክቱር ፅልኢ ናይ ህዝቢ ኤርትራ ኣለዎም ክብል እኽእል እየ። ምክንያቱ ሲ ኣብ ብዙሕ ኣጋጣሚታት ክትሪኦ ከለኻ ሓደ ከምኡ ክብል ከሎ ሲ ዋ ኣብ ኤርትራ ኣይኮነ እንዲ ነይሩ ንሱ ንምንታይ ዘይቃለስ? እቲ እንታይ ድዩ ከምዚ ንዝንጉዖ ነገር ኣሎ። ንዝንጉዖ ነገር ክብለካ ከለኹ ህዝቢ ኤርትራ ሲ እንታይ እሞ ኣብ ዓለም መወዳድርቲ ዘይብሉ ታሪክ ዝሰርሐ ህዝቢ እዩ። ብኸመይ ኣምፅዋት ሃገር ይፈልጥ እዩ፣ እንታይ የድልያ ይፈልጥ እዩ፣ እንታይ ክፀውር ኣለዎ ይፈልጥ እዩ፣ ንመፃ እንታይ ክመፅእ ኢኻ ይፈልጥ እዩ። ህዝቢ ኤርትራ ንሻዕብያ ተዘይደልይዎ ኣይመውዓሎን ኣይመሕደሮም ከማን። ከምዚ ነቲ ህዝብና ከምዚ ኣትሒቶም ይርእይዎ ኣለዉ። ከም ህዝቢ ኤርትራ ሓያል ህዝቢ የለን። ግን ነታ ዓዲ መን ይጠቕማ መን ኣይጠቕማን፣ እንታይ የርብሓን ኣየርብሓን ኣጥዕም ይፈልጡ እዮም። ኣብ ነፍሲ ወከፍ ስድሪ መሬት ጅግና እንዳቀበሩ እዮም መፅዮም። ተቃሊሶም እዮም ኣምፅዮማ እዛ ሃገር። ክሳብ ሕጂ ኣሕዋትና ዋጋ ከፊሎም ንማን ንክብሪ እዛ ሃገር ማለት እዩ። ሕጂ ንከምዚ ዓይነት ሕብረተሰብ ሲ ከመይ ጌርካ ኢኻ ከም ሓደ ዘይፈልጥ፣ ከም ሓደ ዓቕሚ ዘይብሉ ገለ ጌርካ ከተቕርቦ ትኽእል? ካብ ጸላኢ ዕጥቂ መንጢሉ፣ ዕጥቁ ኣደልዲሉ፣ ነቲ ዓርሞሽሽ ጸላኢ ስዒሩ ሃገር ዝገብር ህዝቢ እኮ እዩ። ተዘይደልይዎ መልገሶ ባዕሉ ግን ይርድኦ እዩ። ሕጂ ቀደም እኮ ኩላትና እኮ በብግዚኡ እኮ ዋላ ሕጂ እቲ ኣብቲ ኤርትራ ዝተፈጥረ ሽግር ሲ ኣነ ንባዕለይ ፍቲ መጀመርያ ኮነ ኢሉ እቲ መንግስቲ ዝፈጠሮ መስለኒ ነይሩ። ድሓር ምስ ወጻኻ፣ ምስ ረኣኻ፣ ኩሉ ነገር ምስ ኣበልካ ግን ክሳብ ምውጻእ እዩ ዝጠዓሰሉ እዋናት ነይሩ ማለት እዩ። ሕጂ እዚ ክብል ከለኹ ድማ ኩሉ ብትኽክል ይሰርሕ ማለት ኣይኮነን። ካብ ብሱል ጥረ ኣሎ፣ ጌጋታት ኣሎ። የስ፣ ነቲ ጌጋ ተዕርዮ። ጉድለት ኣሎ፣ ናይቲ ጉድለት መላእ ትኸውን። ሰንደቕ ዕላማኻ ትጽየን፣ መንነትካ ትጽየን፣ ታሪኽካ ትጽየን። ከመይ ጌርካ ነታ ከም ወላዲትካ ወላዲት ብእምኒ ክትጎያ ትውዕል ስለ ዝተቆነነት፣ ዙርያ ስለ ዝተኸደነት ወይ ባንዴራ ስለ ዝተኸደነት፣ ጽባሕ ንጎ ከ እንታይ ዓይነት ስምዒት ይፈጥር? ኣብዚ ተወሊዶም ዝዓበዩ ቆልዑ ኣለዉ። ኣብርሽ ሓወይ፣ ሕጂ ተዕልል ኢኻ። ሕጂ ከምዚ ሕፍረት ዝስማዓካ እዩ። ዋላ ኤርትራውያን ከምዚ ኢሎም እምኒ ተደራብዮም ክበሃል ማለት እዩ። ንሕና መን እዮም ንፈልጦም ኢና። ዋላ ኣብዚ ሲ ኣብ ትግራይ ከይዶም ኣብዚ ኣብ መንጎ ኣብዚ ኲናት ዝነበሩ ኣብኡ ተሳቲፎም ዝመጹ ሰባት ኣለዉ ክገርመካ። ንሓንቲ ጽባሕ ንጎ ኣብ ፍርዲ ከራኽበና እዩ ጸገም የብሉን። ግን በቃ ኣብዚ ኸዓ መጺኦም ህፃውንቲ ቆልዑ ኣዴታት መቸም ክትዝክሮ ከለኻ እውን ይሕመካ እዩ ማለት እዩ። ሕጂ ዋላ እቶም ቆልዑ ሲ ኣብ ርእሶም እንታይ ሒዞም እዮም ዝዓብዩ ዘለዉ? እንታይ ዓይነት ኢሜጅ እዩ ዘለዎ? ከመይ ኢሎም እዮም ከ ስእሊ ናይ እንተ ኣሽሙና ኣባላሸሞ ዘለዉ፣ ናይ ኤርትራውያን ስእሊ ኣባላሸሞ ዘለዉ ማለት እዩ? ብጣዕሚ። It is well organized። ከም ብዓቕሞም ዝተበገሰ ከይመስለካ። ክብገስ ከሎ ኣነ ክዛረብ ኣይደልን እየ ብዙሕ፣ ኩሉ ግዜ ነቲ ናተይ ዘረባ ክስታይ ስለ ዝገብርዎ፣ ክሳብ ስቴት ዲፓርትመንት ገለመለ ኣለዉ ብዙሕ፣ በዓል ዳንኮል ከይተረፈ ዝተሓወስዎ እንተ ኣሽሙ እዩ። ተረዲእካኒ? ዋላ እዚ ማልያታት ገለ ካበይ ዲስፓች ይኸውን ነይሩ ንዛረበሉ ኢና ካልእ ግዜ፣ ዋላ ሓንቲ ጸገም የብሉን። ግን እንታይ ዓይነት ስእሊ? ሕጅስ ክትካረ ከድካ ዝኾነ ናይ መርዓ ኹን ናይ ጥምቀት ሲ ኤርትራውያን ኢኻ ገለ ተቢሎም ሲ ይስከፉ። ተረዲእካኒ? ንኽትካሪኻ እኮ እዩ፣ ንብገንዘብካ እኮ እዩ። እሳዮም ከዓ ደልዮም ነይሩ። ነቲ ስእልን ነቲ ምስልን ናይቲ ኤርትራዊ ከመይ ጌርካ ተበላሽዎ፣ ከመይ ጌርካ ከም ዘይእከብ ትገብሮ እዩ። ብዙሓት እውን ኣይኮናን። ኣብ ሳልሳይ ራብዓይ ወለዶ ሓደ እዩ። ብፍላይ ሶሪ ብካልእ ከይትርድኦ፣ ብፍላይ እቲ ከበሳ ዝበሃል ሲ ከይሞ ሜሮኒ ጫሉቕ ማሉቕ ፋሉቕ ኢልካስ ካልእ ቃሉ ትኽእል ኣይኮነን። በቲልካ በቲልካ ከዓ ዝወለደን ዝተዋለደን እዩ። ነጻጺልካ ክትርእዮ ትኽእል ኣይኮነን፣ ነጻጺልካ ከተመሓድሮ ትኽእል ኣይኮነን። ሓደ ግዜ ዝገርመካ ሲ ኣጋጣሚ ብዛዕባ ናይ ጀነራላት ገለ ተላዒሉ ማለት እዩ። ንውጩ ዲስ ኣከለ ጉዘተይቲ እያ፣ ንፊልጶስ ኣዲኡ ኣኩሎ ጉዘተይቲ እያ። ኤግዛምፕል እየ ዘምፀልካ እዚ። ተረዲእካኒ? ሕጂ ክትዕ መፅኡ እቲ እንታይ ሽሙ ምስ መፀ ከምዚ እኮ እዩ ገለ ብሎም ማለት እዩ። ኖ ኖ ተጋጊኺ ኣለኺ ኢሎምኒ። ኖ ኣይተጋገኹን ኢለዮም። ደሓር እዚ ኣነ እኮ ብኸምኡ ምፅዋዕ ኣይፈቱን፣ እዚ ገብራይ ማለት እዩ፣ ገብራይ እየ ዝብሎ ኣነ። እዎ ከምዚ ገለገለ ኢሉ ኣምፅኦ ነቲ ዘረባ ማለት እዩ። እቲ ብኸምኡ ነቲ ብዓሌት ከፋፊሎም እቲ ብሬንዎሽ ናይ ምግባር ቀጻሊ ጎስጓሳት እዩ ዝግበረሉ ነይሩ። ደይ እዞም ጀነራላት ክስቶ እዮም ከም ዝገብሩ ዘለዉ፣ ዘይዞም ከምዚኦም ከም ዝገብሩ ዘለዉ፣ ዘይዞም ከምዚኦም ከም ዝገብሩ ዘለዉ። እሱ ከዓ እንታይ ብፍላይ ኣብቲ ሰለስተ ከባቢ እዚ ደቡብ ፎካስ ዝገብሩ እቲ ሕቆ ደቂ ከበሳ ክንሰብሮ ኢና ዝብልዎ ገለ ኣሎ መዓት መሊኡ ማለት እዩ። ኣብኡ ተኸድካሲ ነዊሕ እዩ ዝርዝራቱ። ሕጂ ሲ ኣብርሽ ሓወይ ናይ ብሓቂ ኣእምሮ ወይ ርእሲ ተዝህልዎም ሲ I don't know ሎሚ ኣብዚ ምስ መን ኢና ነብር ዘለና ንሕና? ምስ ዘይንፈልጦ ክንደይ ጻዕዳን ጸሊምን ንነብር ኣለና። ስራሕካ የኽብረካ፣ ኣካይዳኻ የኽብረካ፣ ግብርኻ የኽብረካ ማለት እዩ። ደቂ ሓንቲ ሃገር ኮንካ ግን ትማሊ ኣቦታትካ ኣሕዋትካ ነዛ ሃገር እዚኣ ስለዚ ሃገር እዚኣ ብሓንሳብ ተቃሊሶም ኣብ ሓደ ጉድጓድ ተቀቢሮም ክንደይ ዋጋ ከፊሎም ኣብዚ ኣኩሎ ግዜ ሓማሴን ሰራየ ክብሉኻ ከለዉ ሲ ማዕረ ክንደይ እዩ ዝሕፍር። ናይ ኣተሓሳስባ ፍልልይ ክህልወካ እኮ ግድን እዩ። ዋላ ሓንቲ ነቲ ናይ ኣተሓሳስባ ፍልልይካ ንዑ ተመሓድሮ። ካብቲ ምሒር ጽበት፣ ካብቲ ምሒር ክፍኣት ነቲ ክፍኣት ወይ ድማ ከም ምርቓ ነቲ መርገም ከም ምርቓ ስለ ዝተቐበልዎ ግን ክሳብ ኣብ ሰብ ሓዳር ምፍታሕ እዮም በፂሖም። ሓወይ እንዲኻ ካበይ ሓሊፍካ ምስ መን ኢኻ ክትዛረብ? ሓወይ መንደላይ ካበይ ሓሊፉ ምስ መን እዩ ክዛረብ? ካባና ናባና ሓሊፍና ናበይ ኢና ክንከይድ? ግን እንታይ ይገብርዎ? ምስ ትግራዋይ ምጉሳብ፣ ምስ ትግራዋይ ምልዛብ፣ ንትግራዋይ ምሕጋዝ ሓላል ይገብርዎ። ንኸምኦም ኤርትራዊ ሓዎም ከዓ ዓይኑ ከንቁርዎ ይደልዩ ማለት እዩ። ካብ ዝኸፍእ ስንፍና ከዓ የለን። ተረዲኻኒ? እቲ ዝገርመካ ከዓ ንረብሓ ህዝቢ ተዝኸውን እውን እቲ ኦኬ ትብል ነይራ። ዋላ ንህዝቢ ትግራይ መሸቀጢ እዮም ዝጥቀምሉ። ብራቮ። ሞዴስ ናይ ወያነ እዮም። በቃ ልክዕ እታ ህወሓት ትኸዳ ዝነበረት ኣካይዳ እዮም ዝኸዱ ዘለዉ። ንኹሉ ከዓ ኣይጠቅም። ሕጂ ሓደ ሓደ ግዜ እንታይ ይብሉ ሲ፣ ህዝቢ ኤርትራን ህዝቢ ትግራይን ኣሕዋት እዩ፣ ንስኹም ፅልኢኹም ትደልዩ። ልዕሊኦም ኣብ መንጎ ህዝቢ ኤርትራን ህዝቢ ትግራይን ፅልኢ ዝዘርአ በል የለን ክገርመካ ማለት እዩ። መፂኦም ይቕሬታ ንብል ኣለና፣ ሰራዊትና ከምዚ ገይሩ፣ ሻዕብያ ከምዚ ገይሩ፣ ገለ ከምዚ ገይሩ እንዳበሉ ንሳቶም ከም ፃድቅ ኮይኖም ክቐርቡ ሞር ነቲ ፅልኢ ዝተኸልዎን ዝተኽልዎ ዘለዉ ንሳቶም እዮም። እምበር ትግራዋይ እኮ ከም ትግራዋይ ኮይኑ ትግራይ ዲ ዓባይ ክገብራ ደልዩ ንእሻቶ ትብል ኢኻ። ባሕሪ ዲ ተመንዩ ባሕሪ የብሉን ትብል። ትግራዋይ ከም ትግራዋይ ንትግራይ የርብሓ እዩ ዝበሎ ፖለቲካዊ ከይዲ ክኸይድ ኦኬ። ወያኔ ከም ወያኔ ከዓ ከም ፀላኢኻ ቀሚጥካ ትቃለሶ ከከም ኣመፃፅኡ ማለት እዩ። እዚኦም ከ እንታይ ኢኻ ክትብሎም? ሃገር ህዝቢ ኤርትራ ተቃሊሱ ዘምፃእ ሃገር ኣላቶም። ባሕሪ ደም ተኸፊሉ ዝተዋሓሰ ባሕሪ ኣለዎም። እንታይ ኢኻ ክትብሎም ነዚኦም ኣብርሽ ሓወይ? ብፍላይ ንዓና ኣንድነት ሓፍተይ ይቅሬታ ኮሊፈኪ ኣብ ስደት ተወለድና ንዓና የመሽኩዑና ዘለዉ፣ ንዓና ብጣዕሚ ይጎድኡና ኣለዉ። ምስ ኣሕዋትና ኣባእሱና፣ ከምዚ ዶ ገለ ዶ ብጣዕሚ ንዓና ከብደና ኣሎ። ሕጂ ኣነ ግን ብድሕሪ ክንደይ ምርመራ ብድሕሪ ክንደይ ላዕልን ታሕትን ኩሉ ተረዲኡኒ። እቶም ካልኦት ከማይ ኣብ ዝተወለዱ ከዓ ክሕግዞም እየ። ብጀርመን፣ ብእንግሊሽ፣ ብዝተፈላለየ ቋንቋ ጎስጋስ ክገብር እየ። ክርድኦም እየ። ሃገራዊ መንፈስ ሃገራዊ ምዃን እዩ። እሱ እቲ ቅኑዕ መንገዲ።